ትሕዝቶታት መደባት ሞዛይክ ናብ ምዝዛም ገጹ እዩ ዝኸይድ ዘሎ። ክቡራት ተዓዘብትና፣ ተሪፋትና ዘላ ትሕዝቶ ሳልሳይ ምዕራፍ ተኸታታሊት ፊልም ጆርጆ መበል ሳልሳይ ክፋላ ክስዕብ እዩ። ምክትታልኩም ብኽብሪ ንዕድም። ስድራ ቤቱ እዮም ጸገም ኮይኖሞ ዘለዉ ማለት እዩ። ኣነ ከምኡ እዩ ጥርጣረይ። ዋእ፣ እንታይ ደኣ እሞ ፈላሲ ኮይነ ክተርፍ ደኣ። ኖ፣ ኖ፣ ጽቡቕ ማለተይስ ክትምርዖ ትሓስብ ተለኻ ጽቡቕ ኢለ እየ። ርሕቅካ ፍቕሪ መደልደሊ ዝምድና ዶ ገለመለ እኳ እዩ ዝብል ዘሎ። ኣታ ዝሓሙኻ ምስ ባህ በሎም መፍለዪ ዶ ተሳኢንዎ ሓቀይ? መካየዲ ጥምቀት ጀርጆ ክሽፍኖ ኣለዎ። ሃዲሙ ዝሃድም እንድዩ ዝመስሎ ዘሎ። ኣበደን። ዘውዲ ትድውለለይ እንድያ ዘላ፣ ንዓይ ከኣ ጽቡቕ ኣይኮነን። ስለዚ በጃኺ ጎቦ ጎቦ ጌርኪ ንኸይትድውለለይ ሓብርያ። ከም ዝደወልኩልኺ ደኣ መን ነጊርኪ? ንስኺ ዝነገርክዮ። ኣነ ዝነገርክዎም? እንድዒ። ንስኺ ከምኡ ትብሊ ኣለኺ። ሰብሲ ካልእ እዩ ዝብል። በላ ኸይዳ። እንታይ ደኣ? እታ ጌጋ ምስ ሓዉ ዕምጽጽ ኣቢልና ዘይምእታውና እዩ። ዕምጽጽ እያ በለ። እንታይ ኢሉ ክገብረልና? እቶም ኣቦኡ እንተኾነ ብተመን ዝሰንበደ ኮይኖም። እ? ብዛዕባ ናይ ሓዳር ጉዳይ ፈጺሞም ክለዓል ኣይደልን እዮም። ኣነ እንድየ ደኣ ሓጋዚ ስኢነ። እሞ ሓንቲ ተበላጺት ዕኒኒ ክተብሎ ጽቡቕ ድዩ? ዕድሚኣ ወዲኣ እያ ዶ ኣይበልኩማን? ጓል ኣንስተይቲ ድማ ፈራይትን ጸጋይትን ክትኮነልካ ኢኻ ንቤትካ ተእትዋ እምበር፣ ካልእ ደኣ እንታይ ዶ ክትገብረልካ እያ? እንታይ እሞ ክንብል ኢና? ናይ ጀርጆ ወደይሲ ፈጺማ ልብና ምቋም ኣብያትና ኣላ። ትም ኢልና ንርኢ እንተኾይና፣ ከመይ ኣቢሉ ልብና ክቖመልና? እምብለይ ተይሉ ኸኣ፣ ካብ ነዛ ጥኒስዋ ዘሎ ዝምርዖ ምስ ዘውዲ ምዕራቕ ሕሾ። ዘይፍርየም እዩ ዘድልየና። ንሳ ድማ ንእሽተይ ስለ ዝኾነት ፈጣሪ ይኸልኣናን እዩ። ኤእ፣ ከምኣስ ኣይትበላ። ዘውዲ ደኣ ልባ ኣብ እግራ እንድዩ። እዘን ኣዋርሕ ምሳና ዝገበረተን እኮ ኣኺለን ተሪፈናና። ከምኡ ትበላ ለምለም። ደሓር ድማ ስሕውቲ እያ ይብላን እየ። ናይ ነገር ንእሽተይ ዝገበረቶ እዩ ዝኸውን። ጆርጆ ካብ ልቡ ውጺእዋ እዩ። ንሳስ ጨሪሻ ኣይትኾኖን እያ። እሞ ይጽደፍ። ትም ኢልና ንርኣዮ። ወይለከ፣ ኩሉ ደሊኻ ዶ ይኸውን እዩ? ለምለም፣ ልብና ክምሕር ኣለዎ። ሰብ እዩ ዝጋገ መስለኒ። እሞ እንዳዕለልኩ ክፍትኖ እየ እንተልክንስ ሃየ ፈትንኦ። ፍትኖ እወ። ኣይትወልድ ኣይትዘምድ እንታይ ክትዓብሰሉ እያ? ውልእካ ሓዳስ። ነብሰ ጾር እያ እዩ ዝብል ዘሎ ወረ። መናትን? እታ ሊሊ እዩ ዝብላ። ወይለከ ብርሃን ትርኢ። ሊሊ ዲኸ ሽማ? ሊሊ ደኣ ናይ ንኣሽቱ እንድዩ። እንታይ ደኣ ዓባያ ዝበልኩማ? ኣንትን ዓባይ እወ። ሕሳስል ደኣ ጠኒሳ ትኸውን። ወይለከ። ደለኹን፣ ደለኹን። ናይ ደሓር ድማ ፈጣሪ ባዕሉ ኣለዎ። ከይደ ደኣ ብሩኽ መዓልቲ። ኪዳ በላ ሕራይ። ኪዳ ብሩኽ መዓልቲ። መዓልቲ ግበረልክን እሞ። ኣሜን። ደሓር ከኣ ደሃይ ተጥፍኣ። መጽአ። ድውል ኣጆኹም። ሕራይ፣ ሕራይ። ብሩኽ መዓልቲ። ብሩኽ መዓልቲ በላ። ብሩኽ መዓልቲ። ሕራይ፣ ቻው። ሕራይ በላ። ሓዳር ቀሊል ኣይኮነን መድሃኒት። ኣብ ሓዳር እንተዘይተዓዊትካ ኣብ ካልኦት ክትዕወት ዘሎ ተኽእሎ ብጣዕሚ ጸቢብ እዩ። ኣነ እውን ዕዉት ሓዳር ንክኾነልና እኮ እየ ንዝመጹ ዘለዉ ጉዳያትና ቆቋሕ ኮይነ ዝከታተል ዘለኹ። ነብስኻ ምእማን ጽቡቕ እዩ መርሃዊት። ኣነ ኣብ ልዕለኺ እምነት እንተዘይሃልዩኒ ጽኑዕ ሓዳር ክምስርት ኣይክእልን። እሞ ሕጂ ኸ እምነት የብልካን ማለት ድዩ? ከምኡ ማለት ኣይኮንኩን። ኣነ እኮ ብጀካኻ ዝፈልጦ ወዲ የብለይን። ወዲ ክድውለለይ ርኢኻ ትፈልጥ ዲኻ? ወላ እንተደወለኸ? ኣይክድውልለይን እዮም። ካበይ ክድውልለይ ትደሊ ኣለኻ? ኣሃ፣ ሓደ ምእንታን ክንከውንሲ ክድውልለይ ትደሊ ኣለኻ ማለት ድዩ? እንታይ ኮንኪ ኢኺ መርሃዊት? ብኽፉት ልቢ ደይተዕልሊ። ሰባት ኢና፣ ካብ ሰባት ርሒቕና ክንነብር ኣይንኽእልን። ንዓኺ ወዲ ክድውለልኪ፣ ንዓይ ጓል ክትድውለለይ ትኽእል። ክድውላልካ እኮ ይኽእላ እየን። ደይ ከምዚ ታቦቱ ደብዳቤ ጸሓፈትልካ፣ ዘብዲ እውን ዝደወለትልካ እዩ እኮ ዘዛርበና ዘሎ። ካልእ ደኣ እንታይ ኣሎ ድዩ? ናታተን ጉዳይ ተዓጽዩ። ኣነ ከይድውለለን ርክብ ከይህልወኒ ጥራይ ኢኺ ክትከታተሊ ዘለኪ እምበር። ንሰን ንሕማቕ ሓሲበን እንድሕር ደዊለናለይ፣ ስለምንታይ ደዊለናልካ ኢልኪ ትጠራጠሪ እንድሕር ኮይንኪ፣ እሰን ተዓዊተን ኣለዋ ማለት እዩ። ብዛዕባ ከምዚ ኣይትጠራጠር። ጥራይ ንስኻ ከምቲ ቀዲምካ ዝበልካዮ ንነብስኻ እመን። ነብስኻ ተኣሚንካ ኣነ ከም ዝኣምነካ ዘየጠራጥር እዩ። ጽቡቕ። እዛ ድኳንና ደኣ ባዕለይ ክሕዛ እንድየ ዝሓስብ ዘለኹ። ድኳን ግን በይንኻ ከቢድ እዩ። ነጋሲ እንታይ እንታይ ሓገዛት ትገብር ከም ዝነበረ ትዝክርዮ ኢኺ። ንሱስ ሓቅኺ። ከም ነጋሲ ሓጋዚ ፍጠረለይ ኢለ ክጽሊ እየ። ኣንቲ፣ እንዳ ሓሙኡ ክቕመጥ እዩ ከኣ ብሎ ኣሎ። ድላዩ ይግበር። ንሱ ንዓና ዝምልከት ኣይኮነን። ዋእ፣ ሰብኣይ ሙሉእስ እንዳ ሓሙኡ ክቕመጥ? ኣይ። ዋእ፣ ኣቲ እንታይ ኢኺ ንስኺ? እዚ ናይ ቀደም ኣተሓሳስባ እንዶ ግደፍዮ። ሎሚ እኮ ሓዳር ተሓጋጊዝካ እዩ ዝምራሕ። ንሱ ደኣ ደይ ሃብታም ኢሉ እዩ ተመርዒዋ። ጓል ሃብታም ኩሉ መርጻ ኮይኑ እምበር፣ መርኣይ እኳ ዘይብላ። ዝሕሾ ፈሊጡ ጓለይ መዓረይ። ሃብታም ምምርዓው መን ጸልኦ? ዘውዲ መሓዛይ እኳ ከምኡ ዝገበረት። ኣታ ኢኺ ትጻወቲ ዲኺ ዘለኺ? ዋ፣ እንታይ ክጻወት ደኣ? ንሱ ዶ ኣይኮነን እቲ ሓቂ? እሞ ንስኺ ደኣ ንጆርጆ በይ ትፈልጥዮ? ምስ ትፈልጦ ዲኻ ትምርዖ? ኦይ፣ ኣቲ ግደፍና እንዶ። ኣብ ዓይንኻ ዘሎ በሰር እንዶ ግዳይ ትግበርዮ። እሞ ሰብኣይ እንዳ ሓሙኡ ክቕመጥሲ ጽቡቕ እዩ ዲኺ ትብሊ ዘለኺ? ንሱ ጽቡቕ ኢሉ ተተቐቢልዎ ዶ? ንሕና ሕማቕ ኢልና ክንማጎቶ ኣይንኽእልን ኢና። ደሓር ከኣ እኮ ሰብ ዘዋጽኦ ባዕሉ እዩ ዝፈልጦ። ደሓን ጓለይ፣ እምበር ባህሪ ነጋሲስ ኣጸቢቐ እየ ዝፈልጦ። ገንዘባ እንዳቖጸረ ከም ዝኣተዋ ድማ እፈልጥ እየ። ገንዘብ ፍቕሪ ዝኸውን ተኾይኑ ከኣ ሓቢርና ክንርእዮ ኢና። ብዙሕ እዋን እየ ክረኽበካ ተበግሶ ወሲደ። ኦኬ። እንተኾነ ጸገማት ኣጋጢምዎ ኣሎ ምስ ሰማዕኹ፣ ተወሳኺ ከይኮነካ ግዜ ክህበካ ደልየ። ሎሚ ግና መወዳእታ ኣኺሉ። የቐንየለይ። ዘጋጠመካ ጸገም ተፈቲሑ ዶ? ደሓን እዩ። ክሓብኦ ኣይደልን እየ። ኣብ ሓዳር ዘጋጠመኒ ምፍልላይ እዩ። እዞም ነዊሕ እዋን ኣብ ወጻኢ ዝነበርና፣ ኣብ ዓድና መጺና ሓዳር ክንገብር ከቢድ እዩ በጃኻ። ንፈለማ እዋን ዲኻ ተመርዒኻ ወይስ ካልኣይካ እዩ? ፈለማ ከማን ኣይተኻእለን። ካልኣይ ግዜኻ ከኣ ትብል ኣለኻ ንስኻ። ብዝኾነ ካልእ መዓልቲ ኣስፍሕ ኣቢልና ከዕልለካ ሓይሽ። ኣብቲ ብሴልፎን ዘተንባህካለይ ጉዳይ ንእቶ። ሕራይ፣ ትምህርተይ ኣግሮኖሚ እዩ። ኣብ ስራሕ ሕርሻን ንጥፈታቱን ክሳተፍ ድማ እየ ካብ ስደት ናብ ዓደይ መጽየ። ከይነውሓና፣ ብሓባር ክንሰርሕ እየ ክሓተካ መጽየ። ጀርጂን ከም ዘለካ ሓበሬታ ኣለኒ። ያ። ሓሳብካ ኣይጽላእን። ትም ኢለ ካብ ባዶ ተበጊሰ ድማ ኣይኮንኩን ንሕቶይ ዘቕርበልካ ዘለኹ። ኣቦይን ኣቦኻን ቀረባ ፍልጠት ኣለዎም። ንሱ ድማ እዩ ደፋፊኡኒ። ኦ፣ ጉድ። ብዛዕባ እቲ ፍልጠቶም እሞ ኣስፍሕ ኣቢልካ ኣዛርበኒ፣ ኣዕልለኒ። ናይ ጸገም የብሉን። ኦኬ። ከምቲ ዝሓሰብናዮ ኣይኮነን። ሰብ እሓስብ፣ እዝጊ ፍጽም ድዩ ዝበሃል? ናይ እዝጊ ዘይብሉ እሞ ከመይ ጌርካ እዩ ዝፍጸም? ሊሊ፣ ብዛዕባ እዚ ኣብ ማህጸንኪ ዘሎ ዕሸል ጥራይ እስኺ ሕሰቢ። ኣያ ተኽለ፣ ላማ ትወልዶ ኣይፍለጥን እዩ ይብል ነይሩ። እቲ ዝኸውን ከኣ ኣይፍለጥን እዩ። በቃ፣ ንሳ እያ መልስኻ? ኣነ ግን ካባኻ ከምኡ ይጽበይኒ ነይረ። ናብ ትኸዶ የብላን እንተኾይኑ ሓሳብካ፣ ሓቅኻ ኢኻ። ሊሊ፣ እንታይ ትብሊ ኣለኺ? ብዙሓት ሰባት እኮ ከምዚ ኢልኪ ነብሰ ጾር ክትኮኒ ሓሳብ ኣይነበሮምን። ሓሳብ እግዚኣብሄር ግን ተፈጺሙ ኣሎ። ግን እንታይ ማለትካ ኢኻ? እግዚኣብሄር ንኹለን ደቂ ኣንስትዮ ዝሃበን ጸጋ ኣባይ በጺሑ ክተርፍ ድዩ ነይሩ ሓሳብኩም? እሞ ኣይኮነን በሉ። እንታይ ዓይነት ዘረባ እዩ? ኣነ ዝብል ዘለኹ፣ እንቋዕ ከምቲ ሰብ ዝሓሰቦ ኣይኮነ እምበር፣ ጉዳይ ክልቴና ንግዜ ዕንቅፋት ተጋጠሞ፣ ውዒሉ ሓዲሩ ምፍትሑ ኣይተርፎን እዩ። እሞ ሕጂ ዘረባ ወለዲ እየ ዝሰምዕ ዲኻ ትብለኒ ዘለኻ? ሊሊ፣ እንታይ ዓይነት ዘረባ እዩ እዚ? ኣባሓጎይ ከም ወዲ ብርሃም ኢሳቅ ዘረባ ወለድኹም ስምዑን ተኣዘዙን ይብል ነይሩ። ሊሊ፣ ንወለድና ተዘይሰሚዕናስ ንመን ኢና ክንሰምዕ? ቃል ኪዳን ኣይትግበረላ፣ ኣብ ደገ ዝረኸብካያ ንገዛና ኣይተምጽኣያ ዝብሉ ወለዲ ክንሰምዖም ኣለና ማለትካ ድዩ? መን ከምኡ ኢሉ? እንታይ ኸ ግን ኣብ ልዕሊ ወለደይ ክብሪ ዘይብልኪ? እዋእ፣ ኣነስ ኣብ ልዕሊ ወለድኻ ክብሪ የብለይን? ዘረባኺ ከምኡ ይመስል ኣሎ። ወለደይ ከኣ ወለድኺ ምዃኖም ኣይትዘንግዒ። ሓቂ እየ ዝዛረበካ ዘለኹ ጆርጆ። ሓቂ ኣይኮነን ሊሊ። ወለደይ ፈጺሞም ከምኡ ኣይበሉን ሊሊ። እንታይ ኸ ግና ወረ ሰባት ሰሚዕኪ ስድራ ቤት ትጸልሚ? ልክዕ እዩ። ሃንደበትን ዘይሓሰብዎን ኮይንዎም ኣሎ። ሓቆም ድማ እዮም። ሓቆም እዮም ድማ። ደይ እሞ ንስኻ ዝገበርካዮ እዩ። ስድራኻ ዘይቅበሉኻ እንተኾይኖም ስለምንታይ ንዓይ ኣብ ጸገም ተውድቐኒ? ኣብ ጸገም ከእትወኪ ኣይደልን እየ። ኩሉ ግዜ ኣብ ጎንኺ ኣለኹ ሊሊ። እንተኾነ ትማል ተፋቲሐ ከለኹ ግና ሕጂ ቃል ኪዳን ንፈጽም ኣይትበልኒ ፕሊስ። ሓቅኻ፣ ብዘይ ወግዒ ምጥናሰይ ንዓይ እምበር ንዓኻ እኮ ወላ ሓንቲ ጸገም የብሉን። ሓቁ እባ እዩ ኣቦይ። ወይለ ኣታ ጓል እምበር ወድስ ኣይግዳዱ ኣለኒ ነይሩ። እንታይ ዓይነት ዘረባ እዩ እዚ? ኣነስ ኣይግዳዱ? ሊሊ፣ ኩልኽን ዘን ደቂ ኣንስትዮ ሓደ ዓይነት ዲኽን? ኣብ ጥንስን ሕርስን እንተኾይንካ ሓቅኻ ኢኻ። መፍለይ ዝበሃል የብልናን። ኦ ማይ ጋድ! ልክዕ ዘውዲ ኾንኪ ትስምዕኒ ኣለኺ። ከምዚ ንዓይ ትገብረኒ ዘለኻ ኣብ ልዕሊኣ ጌርካ እንተኾንካ ዘውዲ ዝተጋገየቶ ከም ዘይብላ እየ ዝፈልጥ። ሎማዓንቲ ፈጺምኪ ኣይጠዓኽን። ንስኻ ኢኻ ዘይጠዓኻ ጆርጆ። ዘረባ ስድራኻ እንዳሰማዕካ ጸገመይ ኣይተብዝሓዮ። ክንዲ ሰብ ዝኣኸለ ዘረባ ስድሩ ይጽበየኒ ይብለካ ኣለኹ። ኦ ማይ ጋድ! ምስ ዋላ ሓንቲ ጓል ኣንስተይቲ ክነብር ኣይክእልን እየ ማለት እዩ። እሞ ድማ ኣይግዳዱ ክትብልኒ? ኣታ ጆርጆ፣ ኣቦይ ዝበሎ የለካ እምበር፣ እንታይ ኢኻ ክጸርፈካ ከም ዝሓሰብኩ ጌርካ ትዛረብ? ተጋጊኺ ሊሊ። ኣነ ንስድራይ ከእምን ዝኸዶ ዘለኹ መንገዲ ፈጺሙ ኣይተረድኣክን። እንታይ ፈሊጠ እየ እሞ ክርድኣኒ እታ ጆርጆ? እንታይ ፈሊጠ? ኣንቲ እዛ ቆልዓሲ ናብ ዝፋን ክትሰቕለና ኢልና ዘውዲ ከም ዘይበልናያሲ ንቁልቁል ደፊኣስ ቀልቀል ኳኹ ለኽያትና ባቃ። እዋ፣ እንቶም ዘይትዛረብዎ እባ ይብልኩምን። እዋ፣ እንታይ ግበርለይ ኢላ ደኣ እያ ቀልቀል ኳኽ ዝለኸየትኩም? ኣንቲ ካብ ግበሩለይ ደኣ መኣስ ዓዲ ውዒለ ይፈልጥ? ሓመድ ድፋጫይ ሰትየ መርዓ ኣሕሊፈስ፣ ሕጂ ኸኣ ወጻኢታት ጥምቀቲ ኣብ እንግድዓይ ዘሎ። ሓጢኣተይ ኣይወዳእን ድዩ ተባሂሉ? ዘይጽንቀቕ። ደሓን፣ ደሓን፣ ንሱስ ብዛዕባ ጥምቀት እሞ ኣይትሰከፉ፣ ኣይትሰኻኸፉ፣ ባዕለይ ኣለኹዎ። ዋ፣ ሰይ፣ ተኻኢሉለይ ድዩ? ወዳጀ ዘረባ። ኣንቲ፣ ኣነ ዘይፈልጦ ግዲ ሓሪስኪ ተእትዊ ኣለኺ ኢኺ። ዋ፣ እንታይ ኣይትሰከፉ ትብልኒ እንዳ? ኣነ ዘይተሰከፍኩሲ መን እዩ ክስከፍ? መን ደለዋ እዛ ገዛ? እዋ፣ ወድና ሰዲዱ ኣሎ። ሰዲዱ? ሰዲዱ እዩ ዶ ዋላ ሰዲዱ? ዋ፣ ሰዲዱ እንድየ ዝብለኩም ዘለኹ። ዋ፣ ብኸመይ ሰዲዱ? ናብ መን ሰዲድዎ? መኣስ ሰዲድዎ? ወለከ መድህን፣ ናባይ ሰዲድዎ ግዲ? ሃየ እዚ ጥምቀት ኣካውን ኣካውን ኣቢልኪ መሓድርዮ ኢሉ ናባይ ሰዲዱ ተቐቢለዮ ኣለኹ። እሞ ብደውካ ሜትካ ደኣ ዘይትብልኒ? እንቱም ወላ 20 ግዜ ምቱ፣ ናብ መን መኸድኩም ናብ ገዛኹም ዝኣተወ? ኣቲ እሞ ትተኣታተዋኸ? ትተኣታተዋኸ ብሰብኣይ ዶ ክኣቱ ኣለዎ ብሰበይቲ? በቃ፣ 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 በቃ። ደጊም፣ እ? ማሕረስ ናባኺ፣ እቶን ከኣ ናባይ። ስረ ክበክየ ሽፈን ክትብኒ ኢኺ። ደቅኺ ኸኣ ካብዛ ወልፋስ ጓልኪ ጀሚሮም ብሽምኪ ይጸውዑ። ደቂ ኣቦይ መድህን ይበሃሉ። ባቃ፣ ኣኺሉ። ጆርጆ ወደይ፣ ዘይትርዳእኒ ኣይኮንካን። ህይወት ከም ደልዮ ከደትልካን። ንሕና እውን ዝሓለምናዮ ኣይሰመረን። ሕልሚ ዕንቅፋት የጓንፎ እምበር ወዲቑ ይተርፍን እዩ። ኣነ ኸኣ ብርግጽ ህይወት ከምቲ ዝደልዮ ኣይኮነትለይን። ግን ሓደ ሓያል ተስፋ ኣለኒ። ትሕጎስ ከኣ ባባ፣ ዓቢ ተስፋ ረኺበ ኣለኹ። ግርም እምበር፣ እንታይ ተስፍኡ ደኣ ረኸብካ? ካልኣይ ክንፊ ክኾነካ ብሓደ ንብረር ዝብል ሰብ እዩ መጺኒ ዘሎ። ምናልባት ትፈልጦ ትኸውን ኢኻ። ዘርእማርያም እዩ ዝበሃል፣ ካብ ስዑዲ ዓረብ እዩ መጺኡ። ነዛ ጀርዲንካስ ብሓባር ዘይነልምዓ ዝብል ሓሳብ እዩ ዘሎ። ዘርእማርያም ደኣ መን ኮይኑ እዩ? መሰብኡ እኳ ሌላ ከም ዝነበረኩም ነጊሩኒ ነይሩ። ዘርእማርያም በራኺ እዩ ዝበሃል። ስዑዲ ዓረብ ይቕመጥ ዲኻ ኢልካኒ? እወ። ኣሃ፣ ወዲ በራኺ። እወ። በራኺ ደኣ ከምዛ ጻዕዳ ኢደይ እንድየ ትፈልጦ። ኦኬ። ወዲ እውን ሎሚ ተደይ ተቐይሩሲ ጥቁው እዩ ነይሩ። በል ንሱ እዩ ሽርክነት ንእቶ ኢሉኒ ኣሎ። ኣነ ኸኣ ኣይጸላእኩን። ምኽንያቱ ብሓባር ምዕባይ ስለ ዝኾነ። ጥንቅቕ ደኣ በል። ሰብ ሎሚ ተኹላ እዩ ተቐይሩ። ሰላሕ ጉልድም ብዙሕ እዩ። ንሪኦ እምበር ባባ፣ ናይ ዝተጠንቀቕካ እኮ ኣይኮነን። ተጠንቂቕና ኢልና ዝኣተናዮ ውሳነ ዘይከምቲ ዝተጸበናዮ ክኸውን ይኽእል እዩ። ጥራይ ንስኻ ኢድ ኣምላኽ ይተሓወሶ ኢልካ መርቐኒ ባባ። ንሱስ እወ ሓቅኻ ጆርጆ ወደይ፣ ኣምላኽ ይተሓወሶ። እሞ ንእቶ እምበር ቁርስና ቆራሪስናሲ ጉዳይና ክንገብር። ኢልካ? እወ ከምኡ ሓይሽ። ኦኬ ባባ። ከሓድቲ፣ እዞም ከሓድቲ ደቅኺ፣ ንስኺ ኸኣ ንባዕልኺ ከሓዲት ኢኺ እምበር፣ ሰልዲ ንዒ ውሰዲ፣ ውሰዲ ክብሉኺ ከለዉ፣ በቲ ኾርታዕ መልሓስኪ ገርኪ፣ እ? ሰብኣይ ኣለውን እንዶ ደሓን ምስኦም ክመጽእ እየ፣ በይነይ ኣይመጽእን እየ ደኣ ዘይትብልዮም። ንስኺ ንባዕልኺ ከሓዲት ኢኺ። ኣንቱም ህድእ በሉ፣ ህድእ ይበሉ፣ ብዛዕባ ጥምቀት ዘጨንቕ የብልኩምን፣ ወድና ሰዲዱ ኣሎ እብለኩም ኣለኹ። ትሰምዑኒ ኣለኹም ዶ? ኣንቲ እወ ይሰምዓኪ ኣለኹ። ኣንቲ 50 ዓመት እኮ ኢና ብሓደ ገርና። ዋላ ሓንከስከስ ተበልክዮ እቲ ቃላትኪ፣ ኣኝኝኝኝ ዋላ እንተበልኪ ኣነስ ለሚደኪ እየ። ሰምዓኪ ኣለኹ። እንተኾይነ፣ ክትፈድይኒ? እንተኾይነ ሓንከስከስ ተብሎ። ግደፉ፣ ግደፉ፣ እዛ ገዛ ህኩት ትውላ። ሄሎ ጻጺት ሓውና። ሊላ ዓባይ ሰብ ወርቂ ድዩ? እንድዒ፣ እንታይ ፈሊጠልካኒ ኢኻ? ወርቂ ድዩ ነሓሲ ንነብር ኣለና። ናይ ደሓን? ደልየካ እንድየ ደኣ ነይረ። ወይለ፣ ደሓን በቃ። ኣስቤዛ ዝሓዘ ሰብ ጽበየኒ ኣሎ እሞ። ንዑ ተቐቢለ ዶ ክመጸኪ? ሓረ። ሓረ፣ ሓረ። ሓረ ጻጺ ሓወይ። እምበር ከም ሓሳብ ወድናስ ወረ፣ እዛ ድኳንና እውን፣ መትከሊ እግራ ንኽትከውን ንዘውዲ ጓልና ሃብዋ እዩ ዝብል ዘሎ። እስከ፣ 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 እስከ ድገምላይ። እስከ ስምዑ፣ ዓው፣ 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 ዓው ትብሉ። እስከ ድገምላይ። እዛ ድኳን፣ እዛ ድኳን፣ እዛ ድኳን ሰይ መትከሊ እግሪ ዘውዲ ሓፍተይ ክትከውንስ ንዓኣ ሃብዋ ብለና ኣሎ። ውርደት። ዋ። ወይ! ወይ! ተኽጽለሉ እዮም። ወይ! ተኽጽለሉ እዮም። ወይ ኣነ ግዲ! ኣብዚ ድና ተባጺሕና? ኣብዚ ተባጺሕና? እሞ ብመንበስብስትኻ ፍልሖ ጀሚሮምኻ ደኣ ዘይትብልኒ? ጽንሕ ኢሎም ከኣ ካብቲ መረባዕ ወጺኻ ኣብ እንዳ መሓስእ ስፈር ክብሉኒ እዮም። ኣብዚ ተባጺሕና፣ ባቃ ኣብዚ ተባጺሕና፣ ወዲእና። እሞ ጨርቅኻ ደርቢ እሞ በላኒ፣ ሓደ ኣፊቱ ግዳም ወጺአ ክጽለል። በላ፣ እዛ ስረይ ንቁልቁል። እዚ ጀልጋፍ ወደይ ከኣ፣ ኤህ! ኤህ፣ ኣምላኽ እንተሎ፣ ኣብ ትሕቲ ሰበይቱ ዱኳ ኮይኑ እናተንፈሓኾ ዝነብር ይግበሮ። እንድብሊ ደቅኹም ኣይትራገሙ። ኤህ! እወ፣ ኣብ ትሕቲ ሰበይቱ ዝነብር ይግበሮ። እዛ ድኳን እዚኣ ኸኣ፣ ፍተዋ ጽልኣ፣ ሎሚ ትረኽባኣ፣ ጽባሕ ኣይትረኽባኣ። እቲ ድኳን ዘሎ ኩሉ ብማይ ገረ ዝብጽበጽ በጽቢጸ፣ ዝቕጥቀጥ ቀጥቂጠ፣ እክብ ኣቢለ ኣብ ሩባ መረብ ክጉሕፈ እየ። እቲ ድኳን ምሉእ ዘሎ ኣቑሑት እዚ ብማይ ክትብጽብጽዎ? ይብጽብጸዎ። ይብጽብጸዎ። እንታይ ኮንኪ ትብሊ ኣለኺ? እስከ ሕጂ ተዛረቢ፣ በዚ መጉዶ ንፋስ ገረ ምሕቁርትኺ ኩርትም ከብለኪ እንተሃብላ ተዛረቢ። እንታይ ዳ ክትገብረኒ ኢኹም ካብዚ ንላዕሊ? ድሕሪ እዛ ሕጂ ይነግረኪ ኣለኹ። ድሕሪ እዛ ሕጂ ኣፍ ኣፈይ እሞ መልስለይ። ክልቴና ኣብዛ እንዳ ሚካኤል ብማዕረ ክንቅበር ኢና። ሰጎድ ኢነ ክትሰጎድ። ክትርእይኒ ኢኺ። ጽንሒ ጥራሕ። ማይ ብሓበላ። እታ ምስ መን እየ ዘለኹ? እታ ምስ መን እየ ዘለኹ? ወይ ሓሳረ መከራ። ወይ ኣነ ደቀይ ዝሰምዑ ዘለኹ ወይ ዝረኽቦ ዘለኹ። ሰጉ ሽኮር፣ እንታይ ደኣ ፍዝዝ ኢልኪ ከይደቀስኪ ዲኺ ሓዲርኪ? ንተዓገስ ረኺብካ ከይደቀስካ ምሕዳር ኣሎ ድዩ? ተዓገስ ረኺብካ ዶ ደቂስካ ምሕዳር ኣሎ እዩ ትመስል እዛ ዘረባ። እምባእ፣ ሓቂ ሓይሽ ንዓኻ ምርካበይ ኣነ ማራ ሕጉስ ኢለ ዘለኹ። ህይወት ግን ዘኢላ እያ በጃኻ። ገለ ነገር ትደሊ፣ ትረኽቦ፣ ካልእ ተናዲ፣ ትረኽቦ ወይ ትስእኖ። ነገር ህይወት ከምኡ እዩ በጃኻ። እሞ ብኸምኡ እኮ እዩ ሰጉ ሽኮር ብዘለካ ተመስገን በል ዝበሃል። ኡፍ፣ ሕጂ ሕጽኖትና ምስ ወዳእና ብዛዕባ ናብራና ትሓስብ ዶ? እዚ እሞ ንሓደ ዓሻ ጥራይ ክትሓትዮ ዘለኪ። ኢዩ ዓሻ ኮይነ እረኣየኪ ኣለኹ ግን ይሓስብን ፈረቓን እምበር። ኖ፣ ኖ፣ ማለተይሲ እዚ እንዳ ዕምባባ መን እዩ ከካይዶ? ማለት መጻኢና ከመይ እዩ ክኸውን? ሰገን፣ ዓቕሊ እባ ተሓጋገዝና። እንታይ እዩ ዘየጨንቕ ዘጨንቐኪ? ኣጫንቑኒ እቲ ዘረባኻ ሕጂ። ብዛዕባ መጻኢና ምሕሳብ እንታይ ሓጢኣት ኣለዎ ድዩ? ብዛዕባ መጻኢኻ ምሕሳብ ሓጢኣት ኣለዎ ኣይኮንኩን ዝብል ዘለኹ። ግን እንታይ ትሓስብ ከም ዘለኻ ሓጢኣት ክኸውን ስለ ዝኽእል ጥንቃቐ የድሊ እየ ድብል ዘለኹ ኣነ። ጻጸ ሓወይ፣ ደላይ ጽቡቕ እየ ምዃንካ እየ ዝኣምን። ሕጂ ዝጸዋዕኩኻ ናይ ጆርጆ ነገር ምቕሳን ስለ ዝኸልኣኒ እየ። ጆርጆ ከም ዝመስለኒ ወሳኒ ሰብ ኣይኮነን። ደንዚዙ ድዩ ዋላ እንታይ ክርድኣኒ ኣይከኣለን። ከም ሰብኣይ ዝጀመሮ ስራሕ ኣብ መፈጸምትኡ ከብጽሖ ትብዓት ኣይረኸበን። እንታይ እዩ ተባሂልኩም ዲኹም? ነብሰ ጾር ምዃነይ እንዳረኣየኒ ጉዳይ ቃል ኪዳን ኣጓትቶ ኣሎ። እንታይ ኮይኑ የድሕድሕድ ከም ዘሎ ክርድኣኒ ኣይከኣለን። ሊሊ፣ እንቋዕ ኣብዚ ኣብቅዓኪ። ሕጂ ብሰላም ትገላገልሉ መገዲ ጥራይ ኣናዲ። ጆርጆ ከኣ ዋላ እኳ ክንዲ ብጽሒ ውላድካ ኣይትምሓል ተኾነ፣ ማዕረ ክንድኡ ክፋእ ዘለዎ ኮይኑ ግን ኣይስምዓንን። ኣንታ ጻጸ፣ ጆርጆ እኮ ቆልዓ ኣይኮነን። ግደ ሓቂ ኣባሓጎ ዝኾነሉ ዕድመ እዩ። ብፍቕሪ ከም ዘይተራኸብካስ፣ ብዘይ ቃል ኪዳን በይንኻ ጢልጢል እንዳበልካ ቆልዓ ክትሓቁፍ ዘሕንኽ እዩ። ሊሊ፣ ሓቂ ዶ ክንዛረብ? ጆርጆ ብገዛ ኣይቀሰነን። ዘጓነፎ ጸገማት ከኣ ካብ ጽፍሪ እግሩ ክሳብ ጸጉሪ ርእሱ ጽቡቕ ጌርኪ ትፈልጥዮ ኢኺ። ጆርጆ ግዜ ዘድልዮ ኮይኑ ይስምዓኒ። ኣቦ ምዃን ዝኽሕዶ ኣይኮነን። ወግሐ ጸብሐ ገዛ ክመላለስ ኣሎ። ካብ ዝዓቢ ሩፍታ ኣሎ? ሩፍታ እሞ ቃል ኪዳን ምእሳር እዩ ጻጸ ሓወይ። ልክዕ እዩ፣ ጸቕጢ ስድራ ክህልዎ ይኽእል። ብርግጽ እውን ኣለዎ። ብፍላይ ኣዲኡ ጓል ወሊዳ ክንሳ ኣንጻራ እያ ዓጢቓ ዘላ። እሞ ጸገም ፈሊጥኪ ኣለኺ። እቲ ጸገም ናይ ስድራ ኣይኮነን። ስድራ ዝበሉ በሉ ጆርጆ ናቱ ክገብር እዩ ዘለዎ። ኣብ ስፍራ ገዲፍክኒ ድዩ ዝብል ደራፋይ። ዝጀመርካዮ መፈጸምትኡ ከየብጻሕካ ዶ ዕንኪኪ ይበሃል እዩ። ሊሊ፣ ጸገም እኮ ርድእኒ እዩ። ግን ብዓቢኡ ኸኣ ፈጣሪ ዝሃበኪ ጸጋ ርኣዪ። ጆርጆ ኸኣ እግሩ ክሕጽር እዩ ዝብል እምነት የብለይን። እንተ ዝህሉ ነይሩ ጥንጽንታ ምሰማዕኩ። ዓቕልኺ ዘሐጉስ ውጽኢት ከርእየኪ እየ። ሕጂ ውራይ ጥንሲ ክግበር እዩ። ብሰላም ንኽትገላገሊ ጥራይ ሕሰቢ። ኣነ ከምኡ ኮይኑ ይስምዓኒ። እንድዒ ወደይ። ጆባ። ኣጆኺ ሊሊ። ኣነ ኢደይ ዘየእትወላ ጥምቀት ጥምቀትና ኣይትኹን። ንዓኽን ከኣ ሽፋ ይግበረልክን። ኣተይ ንዕስኪ ንዓኽን ድየ? ኣንቱ። በቃ እቲ ጥምቀት ንዓኽን ይኹን። ኣንተም እንታይ ወሪዱኩም ዘሎ? ከም ጣጤ ራራራራራራ እንዳበልኩምስ ህውኽ ህውኽ ትብሉ ዘለኹም። ጽረፍኒ ደሓን፣ ጽረፍኒ። ኣመሓዳሪት ገዛ እንድኺ፣ እዛ ሽመትኪ ብጸርፊ ጀምርያ። ኣመና ዶ ዝሒለኩም ኣቶ መድህን? ስለዚ ዝሓልኩኺ እንድኺ ኣብዚ ርእሰይ ሸሸ ሸሸ ትብሊ ዘለኺ። ሓንሳብ እንጣጢዕ፣ ሓንሳብ በርበረ፣ ሓንሳብ እንታይ ከ ዘይትብልና? ሓሰር ንፋይ እኳ ዝበልክኒ። ዘይኮቲ። ወይ ጉድ! ኣቶ መድህን ዶ ኢልኩምኒ? ኣቶ መድህን እወ። ኣቶ ለንቅነ ባ ቁሩብ ቅጽል ኣብልዋ። ኣቤት ክትጥዕሙ ከምዚ ክትብሉ ከለኹምስ። ኣበይ እሞ? ኣበይ መዕጠቕቲ ስረ ነይረ እንተዝኸውንሲ። እወይ፣ በዛ መኾስ ናይ ብሕቆይ ገይረ ነዛ እግርኹም ቅስም፣ ቅስም፣ ቅስም ምበልክዋ ነይረ። ኣቲ ልበይ እንድሕሪ ቀርሲምክዮ እኮ እግረይ ቀርሲምክዮ ማለት እዩ። እንታይ ተሪፉኪ? እምበኣር ከኣ ክትቅርስምኒ ትደልዪ ኣለኺ። ስኺ ደኣ ንምቕርሳም ደኣ ተዳሊኺ እንዲኺ ዘለኺ። ወረ ማይ ውዑይ ክተእትውለይ ኢኺ ብእዝነይ። ዋይ። እንታይ ደኣ ፍለጢ? ኢለ። ብነብስኹም ደኣ ሸቅ ኮንኩም እምበሪ፣ ኣነ የማነይቲ ጅባኹም፣ ንስኹም ጸጋመይቲ ጅባይ። በቃ፣ የማን ዶ ኸኣ ኾንኪ? እወ። ጸጋም ገርክኒ፣ ኣንታ እንታይ እየ ዝገብሮ? ድማ ወዲእና፣ ወዲእና። እንኩም ደኣ። እንታይ? እንኩም እቲ ገንዘብ ከም ድሌትኩም ገርኩም ኣመሓድሩ። እንኩም፣ እንኩም ጎይታና፣ እንኩም። እዋ፣ እዚ ድዩ እቲ ገንዘብ? ንሱ እዩ። ንሱ እዩ። ኩሉ ተቐቢልክዮ? እንታይ ዓይነት መርፍእ ጌርካ ኢኻ ግን ትወግኣኒ ዘለኻ? እሂ፣ እስኺ ትዛረብዮ ዘለኺ ኸ ማዕረ ወለላ ኮይኑ ተሰሚዑኪ? ኣነ እኮ ብዛዕባ መጻኢና ስለ ዝሓሰብኩ እየ ነዚ ኣርእስቲ እዚ ዘልዒለዮ። ሰገን፣ ተዓገስ ብዛዕባ መጻኢ ኣይሓስብን ኢሎምኺ? ኣነ ተዓገስ፣ ኣነ ኣብ ከምታት ዝቆራቖስ ኣይኮንኩን። ርሂጸ ክበልዕ ዝደሊ ሰብ እየ። ኣነ እውን ርሂጽካ እትበልዕ ሰብ ምዃንካ ስለ ዝፈልጥ እየ ከምኡ ዝብል ዘለኹ። እሞ ሰገን፣ እዚ ዘረባ እዚ ሕጂ ግዜኡ ኣይኮነን፣ ካልእ ነዕልል። ድምንስ እዩ መን ፈቒዱ ተቐቢልዋ፣ ከምኣ ገይሮም ሂቦምኒ፣ ከምኣ ገይረ ከኣ ሂበኩም ኣለኹ። እሞ መድህነይ፣ ቀሺ ዛይድ ዶ ክንነግሮም? ንገርዎ፣ ጥምቀት ክንገብሮ ኢና። ስምዑ፣ ኣነ ገልጠምጠም ኣየድልየንን ይብለኩም ኣለኹ። ኣብዚ ገዛ ብሰንከይ ህውከት ክፍጠር ኣይደልን እየ። ሰብ ኣየድልየኒ፣ ገለ የድልየኒ። ዘየድሊ ወጻኢታት ኣይትግበሩ። ኮፍ መበሊ። ጥምቀት ክንገብሮ ኢና። እንታይ ኮይኑ ሰብ ዘየድልየኪ? ኣይ ካብ ሰብ እንዲና ተፈጢርና። እንታይ ኮይኑ ሰብ ዘየድልየኪ? ሰብ ምዃንናን ዘይምዃንናን እምበር ካብ መን ተፈጢርና ኣይገድስን እዩ። ንስኻ ኸኣ ኣኽለካ። ኩሉ ግዜ መባድልትኻ ኣይትግበረኒ። ኣብዚ ኩሉ ዘውደቐኒ ዘሎ ትምክሕትካ እዩ። ስቕ እስኪ በሊ በጃኺ ኢለኪ። ስቕ በሊ ንድሕሪት ኣይትምለስኒ። ክምክሓልክስ እምበር ዘመክሕ ክትገብሪ ነርኩ። ወይለከ ዘውዲ። ስኢልኪ ዘን 80 70 ሽሕ ረኺበልኪ ፈራዕ ፈራዕ ኣይትበሊ። ወ ኣድጊ ፈራዕ ፈራዕ እንተበለ በትሪ ኣብ ድራሩ። እንተ ምንታኹም በትሪ ጨርፊ እንተ ክዓብሰልኩም ቁሩብ ርግእ ዘይትብሉ። ዋ። እወ ርግኡ። ደሓን እዛ ጓለይ። ንገብሮ እምበር። ከመይ ዘይንገብሮ እንታይ ስስኢና? ንለ ኣሕዋትኪ ዝሰደድዎ ገንዘብ። እንታይ ገንዘብ ክንዲ ምንታይ ኾን ገንዘብ? እንታይ ገንዘብ ሰዲዱ? ስለ ገንዘብ ዛኩም እንታይ ድዩ? በቃ ብሰንከይ ወግሐ ጸብሐ ኞኽ ክትበሃሉ እኮ ኣነ ሰላም ስኢነ። ሰላም ጌርኩም ተሕልፍዎ ተኾይንኩም ሃየ፣ ተዘይኮይኑ ግን ይትረፈኒ። ንዓይ ሓንጎለይ ኣይተናውጹኒ። ኣይ ዘውዲ፣ ሓላይት ስድራኣ፣ ሓላይት ገዛኣ ነርኪ እንተትኾኒ ደኣ መኣስ ከምዚ ጌርና ንድሕሪት ምተመለስና። እንተኾነ ዝኾስኮስናዮ ግራትኺ ኣቓዲርክልና። ሕጂ ኸኣ ሱቕ በሊ። ኣመት ወግኺ ግበሪ። ወይለ። ክዛረበካ ስለ ዝደለኹ እየ ሒዘካ ወፂአ። ስማዕ ጆርጆ፣ እንታይ እየ ዝሰምዕ ዘለኹ? እሂ፣ እንታይ ክሰሚዕኺ እሞ? ዝኽወለካ እኮ ኣይመስለንን። ንሓንቲ ንዓኻ ዘይትኸውን ጓል ኣጥኒስካ ሰሚዐ። መን እዩ ከምኡ ኢሉ ነጊሩኪ? ናይ ዝነገረኒ እሞ ጽንሐልካ። ክሳብ ክንድዚ ተረቢጽካ? ዋላ እንታይ እዩ ዘህውኸካ ዘሎ? ታህዋኽ ኣይኮነን ኣሞይ። ክኸውን ስለ ዝነበሮ ብምርጫ እዩ ተገይሩ። ኣይትጋገ ጆርጆ። እዚ ናይ ዓቕሊ ጽበት ዝኣተኻዮ ጉዳይ እዩ። ንብር ኔርካ ትብል ኣዴኻ። ንብር ኔርካ ሰብ ከምዚ ክትወድቕ? ኣንታ ቁሩብ ኣኽፍአለይ እዩ ትብልን ዲኻ? ክንደይ ሕጻበን ዝስተያ ከለዋስ? ኣሞይ ኣይትተሃወኺ። ምስ ጓል ሰብ እኮ እየ ተራኺበ እሞ። ብዙሕ ዝማረር ጠባይ ከኣ እኮ የብላን። እኳ ደኣ ኣመና ተኽብረንን ተፍቅረንን። እንታይ ደኣ ክትገብር? ዕድሚኣ ተኸይድዋ ደኣ ኡፍ ኡፍ ትብለካ እወ። ኣንታ፣ ኣንታ እምበር ዶ ርድኣካ ኣሎ እዩ? እንታይ እዩ ዕድሚኣ ኸይዱ ኢልካ ዘረባ ኣሞይ? ብዛዕባ ተኽብረንን ተፍቅረንን እናነገርኩኺሲ ብዛዕባ ዕድመ ትዛረብኒ? ኣይጠዓኻን ጆርጆ፣ ብሓቂ ኣይጠዓኻን። እቲ ዝፈልጦ ጆርጆ ኣይኮንካን። ዘይመዋስብትኻ፣ ብዕድመ ዳርጋ መሰታኻ፣ ኣታ እቲ ሰይጣን እዩ ስሒቱካ። ስምከ መሪጽክሉ ድኺ? ካብዚ ኩሉ ጸገም ስለ ዘናገፈኒ፣ ብሩኽ ወይ ድማ መርሃዊ ኢለ እየ ዝሰምዮ። ኣብየት፣ ንስኺ እንደሞ መጻግምቲ ኮንክዮ። ኣይ። ኣነስ ከሰላ ኢልኪ እንተ ትጽውዕዮ እኳ ምመረጽኩ። ምስኪናይ ቆልዓ ብዘይ ፓስፖርቶ ክልተ ግዜ ዶብ ኣስጊርክዮ። ስምዑ እስኪ፣ ካልእ ተዋዝየልኩም ዲኹም? እንታይ ሽም ዓድና ተሳኢኑ እዩ ከሰላ ዝበለቶ? ከሰላ? ደሓር ድማ ሰብ ዝገበረ እያ ገይራ። ኣንቲ ስቕ እንዶ በሊ፣ ስቕ በሊ። ኣይ። ሰብ ዝገበሮ ደኣ ወገራ። ሰብ ዘይረኸቦ ኸኣ ረኺባ። ንዓና እኳ ለኪማትና። እንታይ መጺእኒ እየ ዝለከምኩኻ? ኣቦይ ግደፍ ክብረትካ ሓሉ። ዋ። መፍቶ ስስዕትኻ ክትገብረኒ ሓሊንካ፣ ግርህነተይ ተጻዊትካሉስ፣ ብላዕሊ ኸኣ ክትኮነለይ? ሓቂ ኣላ እዛ ጓለይ። ሆሆ! ክልቴኽን ዲኽን ክተኹባኒ ሓሲብክን? ድላይክን በልኦ። ኣነ ይዕበየልኪ እዛ ጓለይ ኢልካ ምምራቕ ጥራሕ እዩ ስርሐይ። ምርቓኻ ኣትረፈኒ። ስቕታይ ግን ኣኽእለኒ። እወ፣ እወ፣ ሓቃ ስቕታኣ ኣኽእልዋ። ደሓን እዛ ጓለይ፣ ነቦኡ እውን ሕተትዮ። ንሱ እውን ዝሓዞ ሽም ይህልዎ እዩ። ኣንታ ዘይሰምዖ እባ የብለይን። ዋ፣ ጆርጆ ዝሃላይሲ ኣብ ዝነበረ ነይሩሲ ሕጂ ሽም ክመርጽ ክመጽእ እምበር ዶ ትዛረብዮ ዘለኺ ይርድኣኪ ኣሎ እዩ? ኣቦ ዶ ኣይኮነን? ይኹን፣ ኣቦ ደኣ ኣቦ ነይሩ ወይ? ግዳ ክኽሕድ ፈቲኑ ነይሩ። ኣነ ብሃበሎም ኣነ ግን ቀሊል ከም ዘይኮንኩ ኣፍሊጠዮ እየ። መሸንቆቕ ኣብዛ ክሳዱ ምስ ኣእተኹሉ ወደይ፣ ወደይ፣ ወደይ ኢሉ። ሕጂ ኸኣ እዛ ጓለይ ደም እንዳነብዐት 9 ወርሒ ከብዳ ጸይራቶስ ሕጂ ምጽእ ኢሉ ሽም ክመርጽ ኣይፍቀዶን እዩ። እቲ ኣቦ ጥራሕ ይኣኽሎ። ጆርጆ ዝኣበሶ የብሉን። ኣብ ዘይሓጢኣቱ ትእትውዎ ዝወዲ። ንስስ ሓሊፋ እባ ደኣ ገይሩላ። ኣይ። እወ፣ ሓቂ ኣላ ኣደይ። እንታይ ድዩ መዓልቲ ሎሚ? ሰንበት። ካብ እዝግስ እምበር ቤተክርስትያን ኢኹም ኣርፊድኩም። ብመሰረቱ ኣደን ጓልን ዓጢቅክናለይ እንድኽን ዘለኽን፣ እ? ሽርክነትክን ይሪኦ ኣለኹ። እ? ደሓን ግን ዓይነ ስውር ንዓይነ ስውር ምምራሕ ደኣ ካይከውን እምበሪ፣ ደሓን ርእየክን ኣለኹ። ኣብዛ ግዳም ከይደ ደኣ ንፋስ ክሃርም እምበር፣ ሕጅስ ክተኹባኒ ኢኽን ደሊኽን ዘለኽን። እዘን ገንዘብ ከይተጥፍእወን። እንታይ ኣትዩኪ? እንታይ ኣትዩኪ ናይ ገንዘብ? ተኸኒ ደይትወኒ ደቂ ስደቱ። ኣብ ኢደይ ደኣ ኣትዩ? ሱቕ በሊ። ሱቕ በሊ። ክትርእዮ። ደሓን በሊ። በሊ ደሓን። ደሓን በል። ጽቡቕ ገበረኪ። እንታይ ክትገብሪ ትብዮ? ደሓን። ኣሞ ከምኡ ይትበሊ። ምስዚ ምእማእካ ምጽማድ ሓጢኣት ኣለዎ ድዩ? ስማዕ ጆርጆ፣ ህውኽ ህውኽ ኣይትበል። ቀዳማይ ዕድሚኣ ከይዱ እዩ። ካልኣይ ከኣ ኣይመዋስብትናን እያ። ዋእ፣ ምስ መን ደኣ እሞ ክዋሰብ? ምስ እንስሳ? ሰብ ኢልኩም ዘምጻኹሞ ካብ እንስሳ ትገድድ ጸኒሓ። ከም ዝብኢ መጅሪጣትኒ። ኣቦኣ ከኣ ዝሓደገለይ የብሉን። ስለዚስ ምርጫይ ክገብር ቁሩብ ናጽነት ኣይወሃበንን። ናይ ዝሓለፈ እሞ ግደፎ። ሕጂ ኣነ ከመይ ዝበለ ጥቅውቲ ቆልዓ ከምጸልካ እየ፣ ሕራይ በለኒ። ሕጂ ከኣ ሳልሰይቲ ሰበይቲ? ኣቲ ሞይ፣ ኣይትሓስብለይን ዲኺ? ነቶም ዝውለዱ ቆልዑ ከ ኣይትሓስብሎምን ዲኺ? ኦ ማይ ጋድ!